باي نخيد بالو بيت كريستيان كيرفدنا زم دقي بيت كريستيان مساتنا خا لك كمزاب غزانا غيرنا زصلنا غيرنا غصنا معتيبنا صلاتنا نبصح دحر صلات አቦታት بسمين وغن يقوموا አዴታትካ በደቡብ ወገን ይቆማ ዘምደቀይ ታቃወማና ቤተ ክርስቲያኑን ክትፈልጥወለኩም ዘምደቀይ ራይ ባባ ንስኻትኩም ህፃናትካ አወዳት በሰሜን አዋልድ በደቡብ ክሳብ አገልግሎት ቤተ ክርስቲያን ዝውዳ በብ ዘለኻ ይቆምካኻ ጸሎትካ ተብጽሕ ዘምደቀይ ኣብ ቤተ ክርስቲያን ምንቅስቃስ ምርባሽ አይፍቀድኒ ዘምደቀይ ራይ ባባ ጸሎትካ ጌርካ እግዚአብሔር አመስጊንካ ይዝምለስ ዘምደቀይ ራይ ባባ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሰላም ክቡራት ሕፃናት ደቅና ከመይ ሓዲርኩም? ሰላም እግዚአብሔር ምሳኹም ይኹን ዘምደቀይ እግዚአብሔር ይመስገን ዘምደቀይ በሉ ተንሥኡ እሞ ጸሎት ጌርና ቤተ ክርስቲያንና ክንከይ ዘምደቀይ ራይ ባባ መጺኹም ዘምደቀይ እሺ ኣብ ህይወትና ካብቶም ቀንዲ ክንገብሮም ዝግባአና ሓደ አገዳሲ ጸሎት እዩ ዘምደቀይ ክንትንስእ ክንድቅስ ክንምገብ ናብ ትምህርቲ ክንከይድ ካብ ትምህርቲ ንገዛና ምስተመለስና ጸሎት ከነዘውትር ይግባአና ዘምደቀይ ህይወትና ክባረኽን ካብ አምላኽ ጥዕና ፍቕሪ ክህበና ሰላም ዝዓሰለ ህይወት ከነሕልፍ ጸሎት ከነዘውትር ይግባአና ዘምደቀይ ሎም መዓልቲ ሰንበት እሞ ሰንበት ተአቢ እምኩል ዕለት ሰብ ይአቢ እምኩል ፍጥረት እግዚአብሔር አምላኽና ከነዕርፈላን ንዑ ከነመስግነላን ዝፈጠረና ቅድስቲ ዕለት እሞ ራይ ባባ አነ ናዲኹምን ፍቱን እብለኩም ህፃናት ደቅና አቡነ ዘበሰማያት ከመይ ከምጽለኽ ነሪአኩም ኢና ዘምደቀይ ራይ ጽቡቕ ባባ ጸሎት ዘዘውትር ሰብ ኣብ ህይወቱ ኩሉ ግዜ ሕጉስ እዩ። እቲ ምስጢርካ ድሕሪ ጸሎትና እግዚአብሔር ሕጉስ ዝኾነ መንፈስ ስለ ዝፈጥረልና እዩ ዘምደቀይ እወ ባባ ጸሎት ኣብ ንገብረሉ ኣብ ገዛና እንተኾይኑ ኣብ ቅድሜና ስእሊ ቅዱሳን ክህሉ ኣለዎ ዘምደቀይ ሰምዕሉ ዘለኹም ናብ ምብራቕ ጠሚትናኻ ጸሎትና ንጀምር ዘምደቀይ በሉ ተዳለው እሞ ገጽና ብትእምርተ መስቀል ለማዕትብ አአትብ ገጽየ ወኩለንታየ በትእምርተ መስቀል ኢልና ገጽና ንማዕትብ ተረዲእኩም ኣለዱ ዘምደቀይ ገጽካ ብምዕታብ እንታይ ምዃኑ ኣይተረዳእነን ባባ ገረም ሰናይ ዘምደቀይ ደሓን ዘይተረዳእኩም ቀስ ኢለ ከረዳእኩም ዘምደቀይ ስምዑኑ ዳ እግዚአብሔር አምላኽ ጸኒሉ ይስማዕኩም ጽቡቕ ከነማዕትብን ከለና በስመ አብ ወወልድ ወመንፈስ ቅዱስ አሐደ አምላክ ኢልና ካብ ግንባርና ናብ አፍ ልብና ንወርድ ካብ አፍ ልብና ኸዓ ናብ ጸጋማይ መንኩብና ካብ ጸጋማይ መንኩብና ድማ ናብ የማናይ መንኩብና ንወርድ ማለት እዩ። እዚ እቲ ትእምርተ መስቀል ንብሎ ዘለና ዘምደቀይ ሕጂ ከተረዲእኩም ዶ? እወ ባባ እሺ ብግብሪ ኸሪአኩም እየ ዘምደቀይ ረአዩኒ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ኢልና ቅድሚ ጸሎት ግን ዘምደቀይ ሓንቲ ክትፈልጥዋ ዝግባአኩም ብስግዳን ክንጅምሮ ብምስጋና ክንጅምሮን ከለና ዓብይ በረኸት ኣለዎ ዘምደቀይ
ዝዓቕምና ክንሰግድ ይግባአና ቅድሚ ቀጥታ ናብ ጸሎት ምእታውና ዞም ደቀይ ዝዓቕምና ክንሰግድ ይግባአና ዞም ደቀይ እቲ ምስጢሩኻ መንፈስና ንጸሎት ክነቅ ሓሳብና ክጥርነፍ ዞም ደቀይ እንታይ ኢልና ከም ዝሰግድ በሉ ክነግረኩም እየ ጸኒልኩም ስምዑ ዞም ደቀይ ሕራይ ባባ መጀመርያ ክንሰግድ እንከለና ናብ ምብራቕ ገጽና ርኢና እሰግድ ለአብ እሰግድ ለወልድ እሰግድ ለመንፈስ ቅዱስ ኢልና ሓንቲ ስግደት ንሰግድ እንደገና እሰግድ ለአብ እሰግድ ለወልድ እሰግድ ለመንፈስ ቅዱስ ኢልና ሓንቲ ስግደት እንደግም እሰግድ ለአብ እሰግድ ለወልድ እሰግድ ለመንፈስ ቅዱስ ኢልና ድማ ሓንቲ ስግደት እንደግም እሰግድ ለእግዝእትነ ማርያም ድንግል ወላዲተ አምላክ ኢልና ሓንቲ ስግደት ንሰግድ ዞም ደቀይ እሰግድ ለመስቀለ እግዚእነ ኢየሱስ ክርስቶስ ኢልና ሓንቲ ስግደት ንሰግድ እሰግድ ለቤተ ክርስቲያንከ ቅድስት ኢልና ሓንቲ ስግደት ንሰግድ ዞም ደቀይ እሰግድ ለሰንበተ ክርስቲያን ቅድስት ኢልና ሰጊድና ምስ ወዳእና ሰምዑ ዘለኹም ዞም ደቀይ እወ ባባ ድሕሪኡ በስመ አብ ወወልድ ወመንፈስ ቅዱስ አሐዱ አምላክ ኢልና ዞም ደቀይ ንኣምላኽና ሰላም ለይቲ ዘሕደርካና ሰላም መዓልቲ ውዕለና ሰንበትና ይባርኽ ሰንበትና ይቀድስ ኢልና አቡነ ዘበሰማያት ንብል ሕራይ ባባ ግርም እግዚአብሔር አምላክ ጸሎትና ይስማዓና ዞም ደቀይ እሺ በሉ እግዚአብሔር አምላክ ሰላም ለሕቲ ዘሕደረና ሰላም መዓልቲ የውዕለና ሰንበትና ይባርኽ ሰንበትና ይቀድስ አቡነ ዘበሰማያት ንበል ዞም ደቀይ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለተነ ሀበነ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድህነነ ወባልሃነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለም ወለዓለመ ዓለም በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም እለቺ ድንግል በህሊናቺ ወድንግል በስጋቺ እመ እግዚአብሔር ጸባኦት ሰላም እለቺ ቡሩክት አንቲ እምአንስት ወቡሩክ ፍሬ ከርስኪ ተፈሲ ፍስሕት ኦ ማርያም ልዕልተ ጸጋ እግዚአብሔር ምስሌኪ ሰአሊ ወጸሊ ምህረት በእንቲአነ ሀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ አሜን። እሺ እግዚአብሔር አምላክ ጸሎትና ይስማዓልና ዞም ደቀይ አሜን ባባ ዞም ደቀይ አምላክ በሰላም ወፂና በሰላም ዝመለሰና ንቤትና ድማ ኩሉ ግዜ ከነመስግኖ ይግባአና እሞ ብመዝሙር ነመስግኖ ዞም ደቀይ ሕራይ ባባ ሎም መዓልቲ ዕለት 21 አደይ ማርያም እዩ እሞ ናይ ማርያም መዝሙር ንዘምር ዞም ደቀይ ሕራይ ባባ እሺ ማርያም ተአቢም ኩሉ ፍጥረት እያውዓያ እሳተ መለኮት ለድንግል ትብል ሓጻር መዝሙር ንዘምር ዞም ደቀይ እግዚአብሔር አምላኽና አመስግና ሰላም ዘለዎ ሰንበት ክንውዕል ዞም ደቀይ ሕራይ ባባ ማርያም ተአቢም ኩሉ ፍጥረት ማርያም ተአቢም ኩሉ ፍጥረት እያውዓያ እሳተ መለኮት ለድንግል እያውዓያ እሳተ መለኮት ለድንግል እያውዓያ እሳተ መለኮት ለድንግል
እያዋያ እሳተ መለኮት ለድንግል ማርያም ተአቢ እምኩሉ ፍጥረት ማርያም ተአቢ እምኩሉ ፍጥረት እያዋያ እሳተ መለኮት ለድንግል እያዋያ እሳተ መለኮት ለድንግል አሜን። ዝማሬ መላእክት የስማዕና ዞም ደቀይ ብሩህ መዓልቲ ይግበረልና ብሩህ ሰንበት ይግበረልና ዞም ደቀይ አሜን ባባ